سلام كما يتوعد الكبرات تخطاتلتي فنو إير تي في نسعى استدالو زينا ومسنادو حيزنا لكم قريبنا لنا نمكتال لكم بخبر زعدم الشام تولدي بغنة تدخلنا ሚኒስትሪ ዞባው ምሕዳራት ንጥፈታት ብምግምጋም ኣብ መደባት 2018 ዘትዮም ኩባንያ መጓዓዝያ ሓራት ካብ ዓዲ ኾላ ናብ ፍቃድ ጨቐምቲ ሓድሽ መስመር ከፊቱ ነበርት ሮብሮብ ኣብ ከባቢ ምስተዋደደ ማሕበራዊ ኣገልግሎታት ንኣገዳስነት ምጥርናፍ ዘጉልሕ ምዃኑ ገሊፆም ሰሜን ኮርያ ምስ ደቡብ ኮርያ ቀጥታዊ ርክብ ንምክያድ ቅርብቲ ምዃኑ ኣፍሊጣ ኣሜሪካን ፓኪስታን ክትገብሮ ዝፀንሐት ፀጥታዊ ደገፍ ኣቋሪፃቶ ኣብ ከተማ ካቡል ብዝተኻየደ ዳዕሽ ሓላፍነት ዝወሰደሉ ሽበራዊ መጥቃዕቲ 11 ሰባት ተቐቲሎም ሚኒስትሪ ዞባዊ ምምሕዳራት ኣብ 2017 በብዘቡን በብጽላቱን ዝተሰላሰሉ ንጥፈታቱ ብምግምጋም ኣብ 2018 ክትግበሩ ተወጢኖም ኣብ ዘለው መደባት ዘትዩ ጋዜጠኛ ብርሃን ዓንደ መስቀል ጸብጸብ ኣለዎ ኣብቲ ብሰለስተን 4 ጥሪ ኣብ ኣስመራ ዝተኻየደ ኣኼባ ኣብ ማሕደርቲ ዞባታት ኣብ 2017 ተወጢኑ ዝነበረ መደባት ልምዓት ብመንጽር ትግባሪኡ ዘጋጠመ ቡድሆታትን ተሳትፎ ህዝብን ዝርዝራውን ስእሊ ዝህብን ጸብጻባት ኣቕሪቦም ኣብ ዝቐረበ ጸብጻባት ናይ ኣዝመራ ዝናብ ድሓን እኳ ተነበረ ክራማት ግን ከምቲ ዝጀመሮ ከም ዘይቀጸለ እዚ ድማ ኣብ ምህርቲ ጽልዋ ከም ዝገበረ በሪሁ ብዘይካዚ ትሕዝቶን ምሕደራን መሬት ካብ ዓዲ ክሳብ ከባቢታት ብግቡእ ምጽናዕን ብዛዕባ ምድልዳል መሬት ሕርሻን ቅጥዒ ምቅርሐ መሬት ንተጠቀምትን ንጹር መምርሒ ምህላው ኣተሓሕዛን ኣፈታትሓን ጉዳያት መሬት ምጥርናፍ ዓድታትን ደንበታትን ዕቃበ ኣግራብን እንስሳ ዘገዳምን ምስሳን ልምዓት ኣሕምልትን ፍረታትን ምክያድ ምርጫታት ኣመሓደርትን ኣካይዲ ስራሕን ብደረጃ ከባቢታት ከምኡውን ምዕዛዝ ተራ ምምሕዳራት ኣብ ምፍዋስ ማይ ኩዖታት ካብ ዝተተግበሩ መደባት ምዃኖም ተሓቢሩ ሚኒስተር ዞባዊ ምምሕዳራት ኣቶ ወልደንኬል ኣብርሃ 2017 መሰጋገር ዓመት ናይቲ ካልኣይ ርብዒ ዘመን ናጽነት ምንባራ ብምጥቃስ መነባብሮ ህዝቢ ንምምሕያሽ ግንባራት መኸተ ብምቋምን ቀዳምነታት ብምስራዕን ዓበይቲ መደባት ከም ተበጋገሱ ጠቒሱ ኣብዚ ሓድሽ ዓመት ብዝሰፍሐን ዝሓየለን መልክዕን ውህደትን ከም ዝድፋኣሎም ገሊጹ ኣብ መወዳእታ ድማ ሚኒስተር ወልደኪኤል ኣብ ኩሎም ዝሰላሰሉ መደባት ስራሕ እኹል መጽናዕትታት ምግባርን ዝጭበጡ ፍትሓት ምምጻእን ዜጋታት ካብ ተጸባይነት ንምንጋፍ ተበጋጊሶም ዘለዉ መደባት ልምዓት ንምዕዋት ምስራሕ ምጥርናፍ ዓድታትን ምምላእ ማሕበራዊ ኣገልግሎታትን ንዝተሃንፃ ዲጋታት ኣብ ምምዕባል መስናዊ ሕርሻ ምውዓልን ምሕደራ ማይ ምሕያልን ከምኡውን ምግታእ ዘይሕጋዊ ንግዲ ገለ ካብቶም ኣብዚ ዓመት እዚ ንትግባር ተሓንፂፆም ዘለዉ መደባት ምዃኖም ኣነፂሩ ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን መንእስያት ስልጠናታት ኣብ ምቕሳም ዕውት ስራሓት ከም ተሰላሰለ ጨናፍር ሃገራዊ ማሕበር መንእስያትን ተምሃሮን ኣብቶም ዞባታት ኣብ ዘካየዱ ኣኼባታት ገሊፆም ኣብቲ በብዘብኡ ዝተኻየደ ኣኼባታት እቲ ስልጠናታት ኣብ ምብራኽ ሞያውን ፖለቲካውን ንቕሓትን ዘተኮረ ምንባሩ ብዘይካዚ እውን ዝተፈላለየ ሰሚናራት ንተምሃሮ መንእስያት ሰራሕተኛታትን ኣባላት ሓይልታት ምክልኻልን ከም እተዋህበ ተገሊፆም ሓላፊ ሃማተ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ኣብዚ ሓድሽ ዓመት እቲ ሞያዊ ስልጠናታት ምስቲ ኣብቲ ዞባ ዝርከብ ጸጋታት ንምዝማዝ ዝካየድ ጻዕርታት ተሳንዩ ብዝሓየለ ክቕጽል ቁጠባዊ ዓቕሚ መንእስያት ንምጉልባት ድማ ናይ ልቓሕ ዕድላት ንምኽፋትን ኣብ መፍረደርሁ ከም ዝነጥፉ ንምግባርን ብዝለዓለ ክድፋኣሉ ምዃኑ ጠቒሱ ዝተወጠኑ መደባት ንምዕዋት ተራ መሻርክቲ ክሕይል ኣዘኻኺሩ ሓላፊ ማእከላዊ ቤት ጽሕፈት ሃማተ ኣቶ ዕቑባይ በርሀ ኣብ ብወገኑ ሞያን ፍልጠትን ዝዓጠቑ ሓላፍነታውያን መንእስያት ንምህናፅ ውህደት ህዝቢ ኣካላት መንግስትን ግንባርን ብቐንዱ ድማ ንጡፍ ተሳታፍነት መንእስያት ክዓዝዝ ኣተሓሳሲቦም ኣብ ዞባ ጋሽ ባርካ ድማ ኣብ ጨንፈር ሃማተ እቲ ዞባ ሓላፊ ክፍሊ ፖለቲካን ውዳበን መንእሰይ ማሪቆስ ግርማፅን ክሳብ ደረጃ ምምሕዳር ከባቢ ዝወርድ ውዳቤታት ንምትእታው ተበጋጊሱ ዘሎ ንጥፈታት ኣብዚ ዓመት ብሰፊሑ ከም ዝስርሓሉ ኣብሪሁም ጸሓፊ ግደፍ ኣብቲ ዞባ ኣቶ ረዘን ኣዶናይ ብግድኡ ተራና ብርክቶም መንእስያት ኣብ ኩሉ መድያት ብመንጽር ዝግበረሎም ትጽቢት ንኽዓቢ ኣብ ምሕያል ውዳቤታትን ምምስራት ብቑዓት ማእከላትን ዝያዳ ክስራሕ ተላብዩ ኩባንያ መጓዓዝያ ሓራት ኣብ ዞባ ደቡብ ካብ ዓዲ ኋላ ናብ ፍቕያ ጨቐምጠ ሓድሽ መስመር ብምኽፋት ኣገልግሎት ጀሚሩ
ኣብቲ ኩባንያ ሓላፊ ምውፋር ኣቶ ጽጋሃንስ ይትባረኽ ምስ ነበርቲ ፍቕያ ጭቐምጥ ኣብ ዝገበሮ ርክብ ምኽፋት ናይ ዝመስመር ሃንቀውታ ነበርቲ ዘግህድ እኳ እንተኾነ ቀጻልነቱን ምውሓስ ህዝቢ ነቲ ጽርግያ ቀጻሊ ምክንኻን ክገብረሉ ኣዘኻኺሩ ሓላፊ ቤት ጽሕፈት ኩባንያ መጓዓዝያ ሓራት ኣብ ዞባ ደቡብ ኣቶ ኣሕመድ ዓሊ ሽምቦ ወገኑ እታ ተመዲባ ዘላ ኣውቶቡስ ኣብ መዓልቲ 3 ግዜ ካብን ናብን ዓዲ ኻላን ፍቕያ ጭቐምጠን እናተመላለሰት ኣገልግሎት ክትህቦም ምዃና ገሊጹ ተገልገልቲ ብወገኖም ኩባንያ መጓዓዝያ ሓራት ብርትዕ ዋጋ ጀሚሩሎም ዘሎ ኣገልግሎት ዝጸንሖም ጸገማት ኣብ ምቅላል ልዑል ተራ ከም ዘለዎ ጠቒሶም ካብኦም ዝሕተት ከማልኡ ዘለዎም ቁርብነት ኣረጋጊጾም ምምሕዳር ፍቕያ ጭቐምጠ ካብ ዓዲ ኻላ ኣስታት 33 ኪሎ ሜትር ርሒቓ ትርከብ ነበርቲ ሮብሮብያን ዞባ ፎሮ ኣብ ከባቢኦም ዝተዋደደ ማሕበራዊ ኣገልግሎታት ፈጢሩሎም ዘሎ ርግኣት ንኣገዳስነት ምጥርናፍ ዘጉልሕ ምዃኑ ገሊጾም ንሳቶም ነሪን ኣብ ዝሃቦ ርእቶ በብእዋኑ ብዝማልኣሎም ዘሎ መሰረታዊ ኣገልግሎታት ኣብ ከባቢኦም ከጋጥም ዝጸንሐ ሕፅረታት እናተቓለለ ይመጽእ ከም ዘሎ ብምሕባር ንምዕባሉን ጸገም ኣገልግሎት መጓዓዝያ ንምፍታሕን ኣብ ዝካየድ ጻዕሪ ዓቕምታቶም ኣዋሃሂዶም ክሰርሑ ዘለዎም ቁርብነት ኣረጋጊጾም ኣማሕዳር ምምሕዳር ከባቢ ሮብሮብያ ኣቶ መሐመድ ኢብራሂም ኣብ ከባቢኦም ትካላት ጥዕና ቀረብ ማይን ትምህርትን ተዋዲዱ ዝምስጋን ኣገልግሎት ኣብ ምሃብ ከም ዝርከብ ጠቒሱ ኣብዛ ዓመት እዚ ሓንቲ ሓዳስ መዋዕለ ህፃናት ምኽፋታ ኣብ መዳይ ትምህርቲ ደፊኢት ዝፈጥር ምዃኑ ኣብሪሁም ኣብ 2018 ናይ ምግራብ መደብ ብቐዳምነት ካብ ዝስሩዕ መደባት ምዃኑ ብምሕባር ድማ ሕርሻታት ናይቲ ከባቢ ኣብ ዘይውሕስ ከባቢ ተደኪኑ ስለ ዘሎ ናይ ማሽነሪ ሓገዝ ክግበረሎም ተላብዩ 4 ዓድታት ዘጠቓልል ምምሕዳር ከባቢ ሮብሮብያ ኣስታት 4000 ነበርቲ ኣለዎም ቀፂሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም መንግስት ሰሜን ኮርያ ዝመጽእ ትሽዓተ ጥሪ ክልተኣዊ ናይ ላዕለዎት ሰብ መዚ ቀጥታዊ ርክብ ንምክያድ ብደቡብ ኮርያ ንዝቐረበሉ ዕድመ ከም እተቐበሎ ሚኒስተር ሕብረት ደቡብ ኮርያ ብ5 ጥሪ ኣፍሊጡ እቲ ሚኒስተር ኣብ ዝሃቦ መግለጺ መንግስት ሰሜን ኮርያ ብዛዕባ እቲ ዝካየድ ርክብ ተወሳኺ ዝስነድ ምርድኣት ክካየድ ጠለብ ኣቕሪቡ ከም ዘለውን ኣነጺሩ መንግስት ሰሜን ኮርያ ነዚ ዝገልጽ ዘሎ መንግስት ደቡብ ኮርያን ኣሜሪካን ነቲ ኣብ ሓውሲ ደሴት ኮርያ ከካይዶ ዝጸንሐ ተኸታታሊ ወተሃደራዊ ልምምድ ብምኽንያት ኣብ ዝመጽእ ወርሒ ለካቲት ኣብ ደቡብ ኮርያ ዝካየድ ውድድር ኦሎምፒክ ንግዚኡ ከቃርጾ ብ4 ጥሪ ከም ተሰማምዓ ኣብ ዝግለጸሉ ዘሎ እዋን እዩ ፕሬዚደንት ደቡብ ኮርያ ሙን ጃኢን ምስ ኣሜሪካዊ መዘንኡ ዶናልድ ትራምፕ ኣብ ዘካየድዎ ናይ ቴሌፎን ርክብ ኣብ ትስምዕ ከም ዝወጽሐን ማዕከናት ዜና ደቡብ ኮርያ ኣቃሊሐን መራሒ ሰሜን ኮርያ ኪም ጆንግ ኡን ብምኽንያት ሓድሽ ዓመት ኣብ ዘስምዖ መደረ ሃገሩ ምስ ደቡብ ኮርያ ዘተን ምክያድ ድልውቲ ምዃና ድሕሪ ምግላጹ መንግስቲ ደቡብ ኮርያ ኣብ መንጎ ክልቲአን ሃገራት ናይ ላዕለዎት ሰብ መዚ ርክብ ክካየድ ሕቶ ከም ዘቕረበ ይፍለጥ ኣሜሪካ ሰሜን ኮርያ ተካይዶ ዘላ ምዕባል ዝተራቐቐ ኒክለሳዊ ኣጽዋር ከየቋረጸት ምስኣ ዝካየድ ዝርብ ትርጉም ኣልቦ ምዃኑ ብምግላጽ ነቲ ኣብ መንጎ ክልቲአን ኮርያታት ክካየድ ተወጢኑ ዘሎ ርክብ ክትቃወሞም ከላ ቻይና ብኣንጻሩ ነቲ ተፈጢሩ ዘሎ ወጥሪ ኣብ መፍታሕ ልዑል እጃም ከም ዝህልዎ ብምጥቃስ ደገፋ ገሊጻ ኣላ ክልቲአን ኮርያታት ናይ መወዳእታ ዘካይዶ ክልታዊ ቀጥታዊ ርክብ ኣብ መወዳእታ 2015 ምንባሩ ይዝከር ኣሜሪካ ንፓኪስታን ክትገብሮ ዝጸንሐት ጸጥታዊ ደገፍ ከም ዘቋረጸቶ ብ5 ጥሪ ኣብ ዘውጽኣቶ መግለጺ ኣፍሊጣ ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ኣብ ዝሃበቶ መግለጺ መንግስቲ ፓኪስታን ነቶም ኣብቲ ዞባ ከቢድ ጸጥታዊ ስጋኣት ፈጢሮም ዘለው ሽበራውያን ሓይልታት ጣሊባንን ሓቓንን ንብድምሳስ ስጉምቲ ክሳብ ዘይወሰደ ኣሜሪካ ነቲ ሃገር ክትገብሮ ዝጸንሐት ጸጥታዊ ደገፍ ከም ዘቋረጸቶ ሓቢራ እቶም ሽበራውያን ሓይልታት ኣብቲ ዞባ ንዝርከብ ረብሓታት ኣሜሪካን ኣሜሪካውያንን ዕላማ ዝገበረ መጥቃዕትታት የካይዱ ከም ዘለው ዝጠቐሰት እታ ኣፈኛ ሃገራ ረብሓታታ ኣብ ሓደጋ እናኣተወ ንፓኪስታን ትገብሮ ደገፍ ከም ዘይህሉ ኣስሚራትሉ ኣሜሪካ ከተቋርጾ ምዃና ትገልጾ ዘላ ጸጥታዊ ደገፍ ነናይ መዳያት ከም ዘጠቓልል ዛጊ ዝተዋህበ ሓበሬታ የለን ኣብ ተመሳሳሊ ኣርእስቲ ምስ ኣሜሪካ ኣብ ሓድሽ ዲፕሎማስያዊ ምፍሕፋሕ ኣትያ ዘላ ፓኪስታን ምስ ቻይና ኣብ እተካይዶ ንግዳዊ ልውውጥ ክትጥቀመሉ ንዝጸንሐት ባጤራ ዶላር ብባጤራ ቻይና ማለት ዩዋን ክትቅይሮ ምዃና ኣፍሊጣ
ማእከላይ ባንክ ተሃገር በርባዕተ ጥሪ ኣብ ዘውፅኦ መግለጺ ነቲ ናይ ምቕያር መስርሕ ክውን ንምግባር ብዕቱብ ይስራሕ ከም ዘሎ ብምሕባር ብምሉእ ምስ ቻይና ዝካየድ ንግዳዊ ንጥፈታት ብዩዋን ክሰላሰል ምዃኑ ኣረድዩ። ፕሬዚደንት ኣሜሪካ ዶናልድ ትራምፕ ፓኪስታን ሽበራውያን ተዕቁባላ ብምባል ሃገሩ ክትገብረላ ንጸንሐት ገንዘባዊ ደገፍ ከም እተቋርጾ ድሕሪ ምግላጹ መንግስቲ ፓኪስታን ቁጥዕኡ ከም ዝገለጸ ጸብጻባት የመልክቱ። ፓኪስታን ነቲ ብምምሕዳር ፕሬዚደንት ትራምፕ ዝተዋሃበ መግለጺ ብትሪ ምንጻጋ ኣይርስዕን። ወተሃደራት እስራኤል በርባዕተ ጥሪ ኣብ ምዕራባዊ ገማገም ብዘካየድዎ ስርሒት ብውሕዱ 10 ፍልስጤማውያን ከም ዝቆሰሉ ተቃሊሑ። በቲ ስርሒት 10ታት ካልኦት ኣብ ትሕቲ ቀይዲ ከም ዝኣተው ዝተቐሱ ጸብጻባት ኣብቲ ከባቢ ንጸንሐት ጸጥታዊ ወጥሪ ኣጋዲድዎ ከም ዘሎ ኣረድዮም። ፕሬዚደንት ዶናልድ ትራምፕ ኒውዮርሳሌም ከም ርእሰ ከተማ እስራኤል ወግዓዊ ኣፍልጦ ኣብ ዝህብ ሰነድ ክታሙ ድሕሪ ምንባሩ ኣብ መንጎ ፍልስጤማውያንን ሓይልታት ጸጥታ እስራኤልን ዝካየድ ግጭት ከም ዝዓረገ ይፍለጥ። ድሕርቲ ውሳነ ብዝሰዓበ ግጭት ትራይ ብውሕዱ 14 ፍልስጤማውያን ከም እተቐትሉ ጸብጻባት ይጠቕሱ። ምምሕዳር ፕሬዚደንት ትራምፕ ርእሰ ምምሕዳር ፍልስጤም ነቲ ክካየድ ተወጢኑ ዘሎ ዘተሰላም ምስ ዝሕሰም ሃገሩ ክትገብረሉ ንጸንሐት ቁጠባዊ ደገፍ ከተቋርጾ ምዃና ድሕሪ ምጥንቃቑ ፍልስጤማውያን ብዋጋ ክብረትናን መንነትናን ዝመጽእ ሓገዝ ይትረፈና ብምባል መልሰ ግብሪ ከም ዝሃብሉ ዝፍለጥ እዩ። ትማሊ 4 ጥሪ ኣብ ካቡር ርእሰ ከተማ ኣፍጋኒስታን ብዝተኻየደ ሽበራዊ መጥቃዕቲ 11 ሰባት ከም እተቐትሉ ተቓሊሑ። እቲ ነፍሲ ቅትለታዊ ምንባሩ ዝተገልጸ መጥቃዕቲ ኣብ ምቁጻር ዘይሕጋዊ መሸጣ ዕፀፋርስ ተዋፊሮም ንዝነበሩ ኣባላት ጸጥታ ዕላማ ዝገበረ ምንባሩ ዝሓበሩ ሰብ መዚ ጸጥታ በቲ መጥቃዕቲ 25 ሰባት ከም ዝቆሰሉ ኣረድዮም። ኣብ ኣፍጋኒስታን ዘካይዶ ዘሎ ሽበራዊ መጥቃዕትታት ኣዛይዱ ዝርከብ ዳዕሽ ናይቲ መጥቃዕቲ ሙሉእ ሓላፍነት ወሲዱሎም። እዚ መጥቃዕቲ እዚ ሰሙን ድሕርቲ በቲ ግብረ ሽበራዊ ጉጅለ ኣብ ከተማ ካቡል ኣብ ዝርከብ ባህላዊ ማእከል ዝተኻየደን ህይወት ልዕሊ 40 ሰባት ዘቐዘፈን ተመሳሳሊ መጥቃዕቲ ይስዕብ ብምህላው ዳዕሽ ኣብ ኣፍጋኒስታን ከቢድ ጸጥታዊ ስጋኣት ኮይኑ ከም ዘሎ ዘነጽር ምዃኑ እዮም ተንተንቲ ዝሕብሩ። ኣብ ደቡብ ኣፍሪቃ በርባዕተ ጥሪ ኣብ መንጎ ህዝቢ ኣብ ምምላስ እትነጥፍ ባቡር ምድርን ዓባይ ናይ ጽዕነት መኪናን ብዘጋጠመ ሓገደጋ ምግጫው ብውሕዱ 18 ሰባት ከም ዝሞቱ ንሰብ መዝቲ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ኣብታ ካብ ወደባዊት ከተማ ኤሊዛቤት ናብ ከተማ ጆሃንስበርግ ትጓዓዝ ዝነበረት ባቡር ምድሪ ተሳፊሮም ዝነበሩ 268 ገያሾ ኣካላዊ ጉድኣት ከም ዝወረዶም ዝሓበሩ ሰብ መዚ ሲቪላዊ ድሕነት ደቡብ ኣፍሪቃ ከቢድ ማህሰይቲ ዝወረዶም ስለ ዘለው ቁጽሪ ምዉታት ክውስኽ ተኽእሎ ከም ዘሎ ኣሚቶም። ጠንቅቲ ሓደጋ እታ ዓባይ ናይ ጽዕነት መኪና ነቲ መንገዲ ባቡር ኣብ ዘቋርጥ ጽርግያ ኣብ ዝበፅሓትሉ ደው ብዘይምባላ ምዃኑ ሰብ መዚ ፖሊስ ሓቢሮም። እታ ባቡር ምድሪ ኣስታት 700 ሰባት ኣሳፊራ ምንባራ ዝሓበሩ ሰብ መዚ ደቡብ ኣፍሪቃ ሓያሎ ካብ ግዳያት በቲ ሓደጋ ብዝሰዓበ ባርዕ ህይወቶም ከም ዝሰኣኑ ኣረዲኦም። ኣብ ሓያል ሃገራት ኤውሮጳ ተኸሲቱ ዘሎ ሓያል ህቦቡላዊ ማዕበላት ሰብኣውን ቁጠባውን ክሳራታት የውርድ ከም ዘሎ ማዕከናት ዜና ኣቃሊሐን። በዚ ኣብ ፈረንሳ፣ ስጳኛ፣ ጀርመን፣ ስዊዘርላንድ፣ ኦስትሪያን ካልኦት ሃገራትን ተኸሲቱ ዘሎ ባህርያዊ ሓደጋ ዛጊት 6 ሰባት ከም ዝሞቱን 10ታት ከም ዝቆሰሉን ጸብጻባት ኣመልኪቶም። እዚ ንሳልስቲ ከም ዝቕጽል ዝተኣመተ ብሓያል ንፋስ ዝተሰነየ ማዕበላት ኣብ መጓዓዝያ ኣየር መሬትን ባሕርን ምስንኻላት ብምፍጣር ከቢድ ማሕበረ ቁጠባዊ ክሳራታት ከም ዘስዓበ ተገሊጹ። ብሰንኪ ዝተርእዮ ኣብዚ ወቕቲ ልደትን ሓድሽ ዓመትን ብዙሓት በጻሕቲ ዝስሕብ ኣብ ከተማ ፓሪስ ዝርከብ ግንቢ ኣይፍል ንበጻሕቲ ተዓጺኡ ከም ዘሎ ተፈሊጡ። ኣብ ሰፊሕ ከባቢታት ኤውሮጳ በረድ ዝዓብለሎ ቀዝሒ ተኸሲቱ ከም ዘሎ ዝፍለጥ ኮይኑ እዚ ህቦቡላዊ ማዕበላት ተወሳኺ ጸቕጢ ፈጢሩ ከም ዘሎ ተዓዘብቲ ይገልጹ። ሰበስልጣን ኢራን በርባዕተ ጥሪ ክካየድ ተወጢኑ ምንባሩ ዝገለጽዎ ሽበራዊ መጥቃዕቲ ከም ዝፈሸለ ሓቢሮም። እቲ ውጥን ሓይልታት ጸጥታ ኢራን ኣብ ሰሜናዊ ምዕራብ ሃገር ብዘካየድዎ ስርሒት ከም ዝበርዓነ ዝተቐስቶም ሰበስልጣን ኣብቲ ኣጋጣሚ 3 ኣባላት ጸጥታን ሓደ ሽበራውን ከም እተቐትሉ ገሊጾም። ብዘይካዚ በቲ ስርሒት ሓያሎ ካብቶም ዕጡቓት ኣብ ትሕቲ ቀይዲ ከኣትው ከለዉ ብርክት ዝበለ ተተኮስቲ ኣብ ትሕቲ ቁፅፅር ከም ዝኣተወ ማዕከናት ዜና ኢራን ኣቃሊሐን። እቶም ዕጡቓት ኣብቲ ሃገር ተወሊዑ ንዝቐነየ ህዝባዊ ናዕቢ ንምጉሃር ዝተላእኹ ምዃኖም መንግስቲ ኢራን ወቒሱሎም። ኢራን እቲ ኣብ ሓያሎ ከተማታት ዝተላዕለ ህዝባዊ ናዕቢ ኢድ ግዳማውያን ሓይልታት ከም ዘለዎ ኣቐዲማ ምውቃሳ ይፍለጥ።
ኣብ ጀርመን ቁጠባዊ ቁላው ዘስዓቦ መጠን ሽቕለት ኣልቦነት ኣብ 2017 መጠናዊ ምንካይ ከም ዘርአየ ጸብጻባት ዕዮት ሃገር ኣመልኪቶም ብመሰረቶም ጸብጻባት ብዝተኻየደ ንጥፈታት ንግድን ወፍርን 2.4 ሚልዮን ዝነበረ ቁጽሪ ሽቕለት ኣልቦነት ዜጋታት ብ29,000 ከም ዝጎደለ ተፈሊጡም በዚ መሰረት መጠን ሽቕለት ኣልቦነት ኣብዛ ተጀሚራ ዘላ 2018 ናብ 5.5 ሚእታዊት ወሪዱ ከም ዘሎ እዚ ድማ ድሕሪ 1990 እቲ ዝተሓተ ምዃኑ ጸብጻባት የመልክቱ እዚ ከምዚ ኢሉ እንከሎ መጠን ሽቕለት ኣልቦነት ኢጣልያ ድሕሪ 1977 ንፈልማ ግዜ ናብ ልዕሊ 13 ሚእታዊት ከም ዝዓረገ ጸብጻባት ዞባ ዩሮ ኣመልኪቶም ኣብ 2008 ብደረጃ ዓለም ዝተኸስተ ዓሚቕ ቁጠባዊ ቁላው ነተን ብቁጠባ ዝበልጸጋ ሃገራት ከይተረፈ ከም ዝሃሰየን ጸብጻባት ይጠቕሱም ኣብ ቻይናዊት ከተማ ሃርቢን ዝቃናዕ ዓመታዊ ፌስቲቫል በረድ ብ5 ጥሪ ብወግዒ ከም እተኸፍተን ዓብዪ ቁጽሪ በጻሕቲ የእንግድ ከም ዘሎም ተቓሊሑ እቲ ንመበል 34 ግዚኡ ዝቃናዕ ዘሎ ፌስቲቫል ብቐንዱ ምስ በረድ ዝተኣሳሰረ ማራኺ ስነ-ጥበባዊ ስፖርታዊ መዘናግዒ መደባት ዘጠቓልል ምዃኑ ዝሕብሩ ጸብጻባት ቀንዲ መስሕብ በጻሕቲ ዝኾነ ግን ካብ በረድ ዝተሰርሐ መሳቲ ቅርጽታት ምዃኑ ኣብሪሆም ብመሰረት ስታስቲካዊ ጸብጻባት ሃገር ዝሓለፈ ዓመት ነቲ ፌስቲቫል ኣስታት 18.5 ሚልዮን በጻሕቲ ተዓዚቦምዎም نسعد تلالوزينا ومستند وابس زازيم الله بوغنا بروخ معلتي سلام زي خبركم تعزبتين لو معربي 5 طرف 2018 زي تدالو علتاو زينا سبورت انهم بفدريشن قدم بشكلتا زوبا عن 7 وديبون شدوش مدرخات استخايده شامبيون قدم بشكلتا تي زوبا زحلف 3 طري بستخايده ودر تزازيمهم أبزنا شدوش مدرخات ودر بحفشة مودا تعوتا زخونو تقلادمتي كاب ماونتين بايك ناشتو قداماي روبيل زرق مريم كالاي مراد أحمد سالساي ناثنايل تيدروس رابعاي كوخب مهاتين حمشاي نقاش آدم شاد شاي دمه نبيل آدم كاب ماونتين بايك ما كلوت قداماي وادي راكا كالاي محرز قتصفاتين سالساي عبيل تول دبرهن رابعاي مانيل يوب حمشاي اسمورو ميوب شاد شاي حبن فتويم كاب دقانستيو قدامي تكسانت هايلة كاليت سني تحدش سالسيتي إلن قبر هيوت رابعيتي دلينا زرق مريم كابتم لعلت ورادارنت كنت سوارق وزور وحو تقلادم تقداماي ديفيجن دمان قداماي يوناس برخت كاب مقو عزيا كالاي ساميل قبر يسوس كاب كيسري سالساي ولد جرجس يجين كاب كيسري رابعي فانويل ولدزجي كاب كيسري حمشاي دهلاك ولد تنساي كاب كيسري شاد شاي دما روبيل يوهانس كاب غانتا مقعازي خوينهم بدرجه غانتا خب قداماي ديفيجن غانتا كيسري قدامي تبمخان عباي وانچ خچله من كلا عوتات زتدال ولهم شلمات كابيل استفلالو ناي كبر عدمات ناي تاغاطامي تقبيلهم كرات تعزبتي على تاوزينا سبورت ابس تفصيموا لهم